ዘሎ እዩ። ዝገርም ኣይኮነን። በቲ በቲ ከዓ ከመይ ገይሩ እዩ ነብሱ ገይሩሉ ወዲ ሰብ ከም ዝገብር ይገርመካ እዩ። ካብቶም ቀተልቲ፣ ካብቶም ሓረድቲ ዘይፍለዩ ማለት እዮም እዚኣቶም ከዓ። ምክንያቱ ደገፍቲ ስለ ዝኾኑ፣ ነቲ ሕማቕ ስርዓት ደገፍቲ ኮይኖም፣ ምስ ብልፅግና ኮይኖም ተሓባበርቲ ከዓ ኮይኖም ክርከቡ ከለዉ ብጣዕሚ እዩ ዘሕዝነካ። እቶም ብውልቀ ኮይኖም ኣብ ሃገርና ዝገብርዎ ዘለዉ ማለት እዮም፣ ኣብ ትግራይ ኮይኖም ዝገብርዎ ዘለዉ እዚኣቶም፣ ሰብ ናይ ግድን ክዛረበሎም ኣለዎ። ኣቲኹም ና ትስምዑ ኢኹም። ኣየርከብኩን ሸር ክብሎ፣ ስራሕ ስለ ዝነበርኩ ክሪኦ ከለኹ፣ ዳሕራይ ሸር ክብሎ ክፍትን እየ ማለት እዩ። ብተረፈ ሓንቲ 8 ደቂቃ ዝኸውን ኣላ ኣብ ቅድሚ ሕጂ ተዛረባ እዩ። እዚ ከዓ ኣፀቢቐ ዝፈልጦ እዩ። ብዛ ዓዲ ብስዊድን እዩ። ካብቲ ብጣዕሚ ዝገረመኒ ማለት እዩ፣ ኣብዚ ናይ ትግራይ ምስ ኮነ፣ ማዕሮ ከምዚ ዓይነት ኣቕዋም ወሲዱ፣ እቲ ታሪክ ናቱ ኣቕዋሙ ስለ ዝፈልጦ፣ በቲ ይገርመካ እዩ፣ በቲ ኣይገርመካን እዩ። ግን ማዕሮ ከምዚ ዓይነት ንክኸውን ግን ኣይፅበየን እየ ነይረ። ምክንያቱ ብሕልፊ ኣብ ስዊድን እንዳነበርካ፣ ኣብ ዓዲ ዲሞክራሲ፣ ኣብ ዓዲ ነፃነት እሞ ንሰላም ክፈጥር ኢልካ ትሰርሕ ዝነበረ ሰብ ኣብ ዝተፈላለየ ፕሮጀክት ማለት እዩ። ኣነ በቲ ዝፈልጦ ንባዕለይሲ፣ ሕጂ ማዕሮ ከምዚ ኢልካ ምዝራብ ብዙሕ ነገር ተተሓዘ ስለ ዝኾነ ንቐደምታ ድምፂ ከስማዓኩም እየ። ድሕሪኡ ክምለስ እየ ኣነ ማለት እዩ። መንገዲ እንዳኸድና፣ ምክንያቱ ንውሕ ስለ ዝበለት፣ 8 ደቂቃ ስለ ዝኾነት፣ ስምዕዋ ኢኹም ማለት እዩ። بسم الله الرحمن الرحيم. الحمد لله الذي بنعمته تتم الصالحات، والصلاة والسلام على سيدنا محمد وعلى آله وصحبه أجمعين. ክቡራት ኣሕዋት፣ ክቡራት ኣሓት፣ ኣብ መላእ ዓለም ዘለኹም፣ ኣብ ሓድነት ኣስላም ትግራይ፣ أحييكم بتحية الإسلام، وتحية الإسلام السلام، فالسلام عليكم ورحمة الله وبركاته. من كان يعبد الويانة والحوحات، فإن الحوحات والويانة قد ماتت، ومن كان يعبد الله فإن الله حي لا يموت. ንሕወሓት ንወያነ ዝዓብድ ነበረ፣ ሕወሓት ወያነት ሞይታ። ንረቢ ዝዓብድ ነበረ፣ ረቢ ግን ሓደ ሓይ ዘይመውት እዩ። ስለዚ ሓቂቐተን እቲ ነገ ተረኺቡ ዘሎ ኣብ ትግራይ፣ ኣብ ኢትዮጵያ ዓብዪ ዓወት ንሰላም ደለይቲ፣ ንፍትሒ ደለይቲ፣ እዚ ነስር ዝመፅእ ዘሎ እዚ ብናይ መጀመርታ ብቁድረትላህ ብናይ ረቢ ሓይሊ እዩ። ብድሕሪኡ በቲ ረቢ ሰበብ ዝገበሮ ናይ ወታደር ናይ መከላኸሊ ሰራዊት፣ ናይ ኢትዮጵያ መከላኸሊ ሰራዊት፣ ብናይ መንግስቲ ናይ ኢትዮጵያ፣ ብናይ ደገፍ ናይ ህዝቢ ትግራይ ዝተጨኮነ፣ እዚ ኩሉ እዚ ኣልሓምዱሊላህ ክንብል ኣለና። أعوذ بالله من الشيطان الرجيم. بسم الله الرحمن الرحيم. إذا جاء نصر الله والفتح ورأيت الناس يدخلون في دين الله أفواجا فسبح بحمد ربك فاستغفره إنه كان توابا. كما قال أيضا ربنا عز وجل في كتاب الكريم: قل اللهم مالك الملك تؤتي الملك من تشاء وتنزع الملك ممن تشاء وتعز من تشاء وتذل من تشاء بيدك الخير إنك على كل شيء قدير. صدق الله العظيم. وما النصر إلا من عند الله. እዚ ዓወት መፂኡ ዘሎ፣ እዚ ንሕና ለውጢ መፂኡ ዘሎ ኣብ ትግራይ ድሕሪ 2 ዓመትን ፈረቓን ኣብ ለውጢ ኢትዮጵያ ምስ መፀ፣ ድሕሪኡ 2 ዓመት ፈረቓ ድማ ኣብ ትግራይ ትማሊ ርኢና ኢና። መቐለ ከመይ ናፅነት ኣብ ቁፅፅር ናይ መከላኸሊ ሰራዊት፣ ናይ ኢትዮጵያ መከላኸሊ ሰራዊት ከም ዘላ፣ ኩሉ ናይ ትግራይ መሬት እውን ህዝብና እውን ሰላማዊ ህዝቢ ከይተጎድአ ሰላም ምህላው እዚ ንዓና ክሕጉሰና ኣሎ። ግን ከም ዝበልኩ ከም ኣብዚ ግን ቅድሚ ሕጂ ግን ዝኾነ ስርዓት፣ ዝኾነ ወፃዒ ስርዓት፣ ትግራዋይ ይኹን፣ ኣምሓራ ይኹን፣ ኦሮሞ ይኹን፣ ጋምቤላ ይኹን፣ ሶማሊ ይኹን፣ ዓፋር ይኹን፣ ዝኾነ ወፃዒ ዓማፂን ወፃዒን ስርዓት ብናይ ሕጊ ናይ ረቢ፣ ብናይ ፍትሒ ናይ ረቢ ዕድሚኡ ወላ ተነውሐ ዕድሚኡ ሓፂር እዩ። ተወሰነ ነው፣ ተወሰነ ግዜ እዩ። ሕጂ እውን ኣብዚ ኩላና ከም ተጋሩ ኣስላም ንሕና ብላ ኢላሃ ኢላላህ መሓመድ ረሱሉላህ ተኣስረና እሞ ናይ ዘርኢ ፍልሊ ዘይብሉን ሃይማኖት ንሕና ኣሕዋት ኣብዚ እዚ ዘሎ ናይ ኢትዮጵያ እዚ ብናይ እስልምና ተመፂእና ፀልኢ ናይ ዘርኢ ኣብ እስልምና የለን። ናይ ኣምሓሩ የለን፣ ናይ ተጋሩ የለን፣ ገለ የለን። ንምንታይ? ረቢ ወዲእዎ እዩ ቁርኣን። ኩሉ እዚ ፍልሊ እዚ ናይ ረቢ ሕክማ እዩ። ምስ ረቢ ኮና ኣይኮና ክንበኣስ። እቲ ፍልሊ ናይ ዘርእነት ዘሎ ረቢ ናቱ ሕክማ ናቱ ሕጊ ስለ ዝኾነ ተቀቢልና ከመይ ጌርና ሰላም ክንነብር ከም ዝበሎ ክቡር ሓውና ክቡር ኡስታዝ ዓብደረዛቅ ኣማን፣ እዚ ሓድነት ኣስላም ትግራይ ሕጂ ፍትሒ ስለ ዘሎ፣ ሓቂ ስለ ዘሎ፣ ፍትሒ መዓር ስለ ዘሎ ኣብ ኢትዮጵያ ብናይ መንግስቲ ናይ ኢትዮጵያ ኣብ ኣዲስ ኣበባ ፍቃድ ወሲድና ብናይ ረቢ ሓይሊ ፍትሒ ስለ ዘሎ። ግን ኸ ኣብ ትግራይ ግን ነዛ ማሕበር እዚኣ ሓድነት ኣስላም ትግራይ ፍቃድ ከይትወስድ ከይትንቀሳቀስ ንፈልጥ ኢና። ህወሓት ወያነ ስጋብ ክንደይ ትቃለስ ነራ። ልልኣሰፍ ሸዲድ ብገለገለ ኣሕዋትና ተጋሩ ኣስላም ኮይና ነዛ ማሕበር እዚኣ ከምዘይትምዝገብ ከምዘይትዕወት ንሕና ሓታ ሹምና ሓድነት ኣስላም ትግራይስ ክቕይርዎ ክንደይ ፅዒሮም። ሓታ ኣብ ኢትዮጵያ ኣብ ኣዲስ ኣበባ ነዛ ማሕበር እዚኣ ከይትምዝገብ ውሽጢ ውሽጢ ኣባላት ናይ ህወሓት ብናይ ህወሓት ትእዛዝ ክንደይ ዕንቅፋት ገይሮም። ግን ኣብ መጨረስቱ ረቢ ናይ ረቢ ሓይሊ ዘየለን። ስለዚ ከም ዝበልኩ ዓንተወይ እዚኣ ማሕበር እዚኣ ሓድነት ኣስላም ትግራይ ንኩሉ እያ ዘይግድስ ናይ ቅድሚ ሕጂ ናይ ኣሕዋትና ተጋሩ ኣስላም ንህወሓት ደገፍቲ ብጠቕሚ ድዮም ብፍርሒ ድዮም ወላ ብተፈላለየ ምኽንያት ነይሩ። ንሕና ዝደሓን ዝሓለፈ ሓሊፉ እዩ። ሕጂ ግን ኩለና ኣሕዋት ኢና። ኩሉ ሰብ ኣጋጊ ከሎ ተውባ ገይሩ ናብ ልቡ ናብ ረቡ ናብ ስራጥ ሙስተቂም ክንምለስ ኩለና ኣሕዋት ኢና። ዓፈ ላሁ ዓማ ሰለፍ። ሕጂ እውን እዚ ዓወት መፂኡ ዘሎ፣ እዚ ፍትሒ ዝመፅእ ዘሎ ከመይ ገርና ክንጥቀመሉ፣ ከመይ ገርና ናትና ማዕርነትን ፍትሕን ክንቃለስ ክንሳተፍ ኣብቲ ሓድሽ ለውጢ ዘሎ መፂኡ። እዚ ከምቲ ዓንተ ዝበልኮ ቦ ክውድእ ደሊ الرسول صلى الله عليه وسلم ምስ መተ ካብ ረሱል ዝዓቢ የለን። ኩሎም ሰሓባ ረሱል ሰለላሁ ዐለይሂ ወሰለም ናይ ሞት ናይ ረሱል ሰለላሁ ዐለይሂ ወሰለም ብሕዚንዎም ስጋብ ዑመር ረዲየላሁ ዐንሁ ብምሕሪ ፍትወት ናይ ረሱል ሰለላሁ ዐለይሂ ወሰለም ኩሎም ሰሓባ ኣይኣመኑም፣ ኣብ ስንባደ ኣትዮም። እዚ ረሱል ሰለላሁ ዐለይሂ ወሰለም እዩ። ፍዕለን ኩለና ኣስላም ግደፍ ሰሓባ ዝረኣይዎ ንሕና ኣስላም ዘይረኣናዮ ብረሱል ሰለላሁ ዐለይሂ ወሰለም ዝኣመንና ሙስሊሚን ኻቲም ኣልኣንብያ ንፈትዎ። ፍዕለን ናይ ሞት ረሱል ሰለላሁ ዐለይሂ ወሰለም ኩሉ እስላማይ ኩሉ ሙእሚን ዝሕዝኖ። ስለዚ እቶም ሰሓባ ብስንባደ ዝኣክል ሓዚኖም ናይ ሞቱ። ግን ኣቡበክር ረዲየላሁ ዐንሁ መፂኡ እንታይ ኢልዎ ዘኪርዎም? فمن كان يعبد محمد فإن محمد قد مات، ومن كان يعبد الله فإن الله حي لا يموت። እዚ ሰይድና መሓመድ ሰለላሁ ዐለይሂ ወሰለም ሞይቱ ሰሓባ ክሓዝንሉ፣ እዚ ነቢ ኡማ እዩ፣ ኻትም ኣልኣንብያ። ኩልና ክንሓዝነሉ፣ ኩሉ ሰማይ ክሓዝነሉ ዘመን እዚ ኻትም ኣልኣንብያ እዩ። ግን ኸ ልኣሰፍ ሸዲድ ንሕና ግን ኣብዚ ሕጂ ግዜ ገለ ገለ ተጋሩ ኣስላም ንህወሓት ወዲቑ፣ ንህወሓት ጨቋናይ ስርዓት ወዲቑ፣ ንህወሓት ከይወደቐ ከሎ ህወሓት ኣይወደቐን። ሞይታ፣ عودوا إلى رشدكم፣ ናብ ኢማንኩም ናብ ረብኹም ተመልሱ። ህወሓት ወያነ ሞይታ፣ ግን ሓደ ረቢ ዘይመውት፣ ሓደ ረቢ ዘይመውት ኢና ንዓብድ። فلا إله إلا الله محمد رسول الله። وشكرا ይብለኩም ሓውኩም ያሲን ኣሕመድ ወዲ ባዕጋይ ካብ ሽወደን። ኦኬ፣ ክቡራት ኣሕዋት ሰሚዕኹሞ እዚ መልእኽተይ። ጠብዓን ነዞም ባንዳታትን ንዕኡን ከምዚ ከምኡ ዝኣምሰሉን ካልኦት እውን ዘለውን ንሱ ንዑ እቲ መልእኽተይ። ቀዳማይ ነገር እቲ ምሳሌታት ዘምፅኦ ብጣዕሚ ዘሕፍር እዩ፣ ዘሕፍር፣ ብጣዕሚ ዘሕፍር እዩ። ምክንያቱ ኣስላማይ ትግራዋይ ሲ ንወያነ ከም ረቢ ገይሩ ከም ዝሰገደሎም ከም ዝኣመነሎም ገይሩ ቀሚጥዎ ማለት እዩ። ምክንያቱ እቲ ምሳሌ ዘምፅኦ ሲ ረሱል ሰለላሁ ዐለይሂ ወሰለም ምስ ሞተ በዓል ዑመር እብን ኸጣብ ንሳቶም ከዓ ሰንቢዶም፣ ምክንያቱ ብጣዕሚ ዝፈትዎ ዝነበሩ ስለ ዝኾኑ ከምቲ ዝገለጾ ማለት እዩ። ግን ኣብ ዘይቦትኡ ብዘይከውን ምዃኑ እዩ ሓዚኖም። ንዕኡ ድማ ኣቡበከር ከምኡ ኢልዎ፣ እንድሕር ንረቢ ትኣምኑ ኮንኩም ረቢ ኣይመውትን እዩ፣ ንሰብ ትኣምኑ እንተኾንኩም ግን ሰብ መዋታ ኢሉ ማለት እዩ። እዚ ኣብ ቦትኡ ኮይኑ ግን እቲ ዘረባ እሱ ሓቂ ኮይኑ ግን ኣብ ዘይቦትኡ፣ حق يراد به باطل። እስኻ ክትብሎ ዘለኻ ወይ ዝብሎ ዘሎ ንሱ እዚ ካብ ዝብሎ፣ ኣነ መጀመርታ ምስ ሰማዕክዎ ብጣዕሚ እየ ሓዚነ። ቀዳማይ ነገር ብዘየግድስ ህወሓት ትተዓወት ኣይትተዓወት፣ እዚ ኩሉ ሰብ ዘሕመሞ ህዝቢ ትግራይ ኣብ ሕማቕ ኩነታት ስለ ዘሎ እዩ ቀንዲ ኣሕሚምዎ። ንውድብ ኢሉ ኣይኮነን፣ እዚ ኩሉ ዓለም ሰብ ተሲኡ፣ ትግራዋይ ንመንነቱን ንሃገሩን ንህዝቡን ስለ ዝኾነ ተሲኡ ማለት እዩ። ስለዚ እዚ ሰብ እዚ ነቲ ዝከላኸል ዝነበረ ህዝቢ፣ ነቲ ኣብ ጎኒ ህወሓት ጠጠው ክብል እየ ዝበለ፣ ንዕኡ ከም ሕማቕ ገይሩ ቀሚጡ፣ ከም ኣሎ እንዶ ከም ንህወሓት ተገዛኣይ ዓይነት ገይሩ ፈጣሪኡ ከም ዝገበሮ ማለት እዩ። እዚ ዓቢ ዓቢ፣ እንታይ እዩ ዝበሃል? ዓቢ ክሲ እዩ ነቲ እስላማይ ዘቕምጦ ዘሎ። እዚ ኩሉ ከምኡ ገይሩ ዘቕምጦ ዘሎ ነቲ ከምኡ ዘይኮነ እስላማይ ኣብ ደይ ቦትኡ ከኢኑ ካብቲ እስልምና ከም ዝወፀ ገይሩ እዩ ዘቕምጦ ዘሎ። ሕጂ ኣነ እዚ ሰብ እዚ ፀቢቐ ስለ ዝፈልጦ ብዛ ዓዲ ስለ ዝኾነ ኣብ ምንታይ ናይ ፓርቲ ፖለቲካ ብዛ ዓዲ ከዓ ተፈላለየ ኣብ ናይ ሶሻል ዲሞክራት ድዩ ኣብ ናይ ተፈላለየ ቦታ ከዓ ይሰርሕ ይፈልጥ እየ። ከም ኣክቲቭ ኮይኑ ሲ ይሰርሕ እዩ። ንሳቶም ምስ ኣስላም ስለ ዝኾኑ እዩ ምስኦም ዝሰርሕ ዘሎ ሓደ። ካልኣይ ድማ ኣብዚ ዓዲ ሲ ኣብ ዝኾነ ናይ ፖለቲካ ፓርቲ ኮይኑ ሲ ይሰርሕ እዩ። እምበሺ እምነት የብሎምን። ናይዚ ዓዲ ሲ እምነት ዝበሃል የብሎምን። ስለዚ ካብ ህወሓት ፍልይ ዘብሎም ንሳቶም እንታይ እዩ ኮይኑ ብዘይግድስ እሞ ናይቲ ዲሞክራሲ ደረጃ ሓደ ክኸውን ኣይክእልን እዩ። ምክንያቱ ኣብ ናይ ኣፍሪቃ ደረጃ ዘሎን ኣብ ኤሮጳን ኣሜሪካን ሓደ ኣይኮነን። መዓይኑ ብዙሕ ዘራኽቦ እውን ሓደ ኣሎ እዩ። ኣብቲ ናይ ጸጥታ ጉዳይ ኣብ ናይ ዝውሰን ጉዳይ ገለ መለ ብዙሕ እዩ ዘሎ። ነቲ ሰብ ብጣዕሚ ነጻ ኣብዚ ድላይ ክዛረብ ተገደፍዎ ከምዚ ከም ድላዩ ኩሉ ነገር ክገብር ዝደልዮ ይመስሎ ኣብዚ ናይ ዲሞክራሲ ግን ከምኡ ኣይኮነን። ሓደ እሱ። ካልኣይ ድማ ምስኣቶም ይሰርሕ እዩ፣ ስቲል ይሰርሕ እዩ ስጋብ ሕጂ። ከመይ ገይሩ እዩ ንናይ ህወሓት ማዕረ ከምኡ ገይሩ ነቲ እስላማይ ካብ ሃይማኖቱ ከም ዝወፀ ገይሩ ቀሚጥዎ ኣነ ክርድኣኒ ኣይክእልን እዩ። ኩሉ እቲ ቁርኣን ዝተጠቐሞ እዚ ኩሉ ኣያታት ዘምፅኦ እዚ ኩሉ ኣብ ዘይቦትኡ ፍፁም ብዘይግባእ ገይሩ ቀሚጥዎ። ድሓር ከዓ መን እዩ ኸንኢ إذا جاء نصر الله والفتح ኢሉ ዝበሎ ድማ ንረሱል ሰለላሁ ዐለይሂ ወሰለም ናብ መካ ምስ ኣተወ ምስ ተዓወተ ዝወረደ ሱራ እንድዩ። መን እዩ? ኣብይ ኣሕመድ ድዩ እሞ ሕጂ ንሱ ዓወት ኣምፂኡ? ኣብይ ኣሕመድ ዓወት ኣምፂኡ ንህዝቢ ትግራይ ከምቲ ዝበሎ ንሱ ማለት እዩ። ከም ዝበልካዮ እስኻ ንህዝቢ ትግራይ መፍትሒ ኣምፂኡሉ፣ ስለ ዝቐተሎ፣ ስለ ዝጨፍጨፎ፣ ደቂ ኣንስትዮ ስለ ተደፈራ፣ ቆልዑት ስለ ተቆረፁ ኢዶምን እግሮምን፣ ዓይኖም ስለ ዝነቆሩ ሰባት፣ ሃገር ስለ ዝበረሰ ድዩ ዓወት ኮይኑ? ናትካ ዓወት ከምዚ እንድሕር ኮይኑ ኣነ ኣይርድኣንን እዩ። ግን እዚ እንኳን ዶ ንትግራይ ሲ ንኢትዮጵያ ብምሉኡ ዘፍርሳ ዘሎ፣ ዘብርሳ ዘሎ። ኣልሓምዱሊላህ፣ ሕጂ ብሰዓት እዚ፣ እዚ ዘረባ እዚ ተመሊስካ ክትሰምዖ ከለኻ ከሕፍረካ ይግብኦ። ምክንያቱ ኣነ ነዚ ሰብ እዚ እውን ስለ ዝፈልጦ ብውልቀ ደዊለ እውን ተዛሪበዮ እየ። ትጋገ ኣለኻ፣ ገብሮ ዘለኻ ጽቡቕ ኣይኮነን፣ ግፍዒ እዩ፣ ህዝብና ሕማቕ እዩ ዝረክብ ዘሎ ኢለ ፐርሰናሊቲ ፐርሰናሊ ገን ወይ ድማ ፐርሰናሊቲ ንዑ ደዊለ ተዛሪበዮ እየ። ንዓይ እቲ ሓደ መልሲ ዝሃበኒ ንስኺ ወያነ ኢኺ ኢሉኒ። ኣነ ወያነ ኣይኮንኩን ኢለ፣ ትፈልጠኒ ኢኻ፣ ወያነ ኣይኮንኩን፣ ግን እዚ ዝግበር ዘሎ ግፍዒ ኣብ ህዝብና ጽቡቕ ኣይኮነን እዩ ኢለዮ ማለት እዩ። ካልኣይ ድማ፣ እሱ ኣብቲ ዝሰርሖ ስራሕ ማለት እዩ፣ ከምዚ ናይ ሰላም፣ ኣብ መንጎ ኣስላምን ኣብ መንጎ ካልእ ሕብረተሰባትን ኤውሮጳን ኣሜሪካን በቲ ናይ ኣሜሪካ ዝተረኸበ ናይ ቅድሚ ሕጂ 11 ሰፕተምበር ብኡ ዝመጸ ጉዳይ ፕሮጀክት ነይርዎ ኣብቲ ስርሑ፣ ናይ ፕሮጀክት መራሒ ኮይኑ ማለት እዩ። ንሕና እውን ኣክቲቫት ኮይና ኣብኡ፣ ኣነ ብወገነይ ሙሓደራ ወይ ድማ ስፒች ይገብር ነይረ ማለት እዩ። እሱ ፍሬድስ ኣጌንተር ዝበሃል ኣውፂኡ ማለት እዩ። ፍሬድስ ኣጌንት ንሰላም ዝንቀሳቐሱ መናእሰያት ንክፈርዩ ተባሂሉ ኣብዚ ዓዲ ገይሩ ማለት እዩ። ስለዚ ማዕረ ከምዚ ዓይነት ስራሕ ትሰርሕ ሰብ ኣብ ናይ ህዝቢ ትግራይ ክኸውን ከሎ ድዩ ደኣ ንህዝቢ ትግራይ ጦርነት ተመንይሉ፣ ሰላም ዘይተመነየሉ ኣነ ክርድኣኒ ይክእልን እዩ። ካልኣይ እዚ፣ ካልኣይ ከዓ መሊሱ ከዓ ኣብይ ኣሕመድ ከምዚ በቃ ፍትሓዊ፣ ናይ ዓለም ፍትሓዊ መፂኡ ንኩሉ ሰላም ዘምፅአሉ ክመስል በቃ፣ ኣብቲ ናሃቶም ግዜ እታ ማሕበር ሓድነት ኣስላም ኣነ የለኹላን። ብዙሕ ግዜ ከእትውኒ ፈቲኖም። እቶም ሒዞማ ዝነበሩ እሱ በዓል እዚ ኣቦ ወንበር ስለ ዝነበረ፣ እዚ ኣቦ ወንበር ዝኾነ ኣይኣቱን ኢለ፣ ምክንያቱ እታ ኣይዲዮሎጂ ኣነ ምስኡ ስለ ዘይሰማማዕ፣ ኣይኣቱን ኢለዮም ማለት እዩ። ኣይኣተኹን። ስለዚ፣ እቲ ኣይዲዮሎጂ ናይ ብጣዕሚ ዝጋላበጥ፣ ግልብጥብጥ ዝብል ምዃኑ ዘርእየካ ማለት እዩ። ብዙሕ ግዜ ብተፈላለየ መንገዲ፣ ኣብ ተፈላለየ ኩነታት ማለት እዩ፣ እዚ ሰብ እዚ ከምኡ ክኸውን ጸኒሑ ማለት እዩ። በቲ ዝገርም እዩ፣ በቲ ኣይገርምን። ምክንያቱ፣ መጀመርታ፣ ብዙሕ ዲቴል ኣብ ናሃቱ ከይኣተኹ ዝፈልጦ እቲ ዳርጋ ትግራዋይ ናብዚ ዓዲ ዘሎ ብሕልፊ ብስዊድን ዘሎ ወላ ብዙሕ ዝፈልጦ እዩ። እንታይ ዓይነት ሰብ ምዃኑ ሲ ብጣዕሚ ይፈልጦ እዩ። ኩሉ ሰብ ይፈልጦ እዩ። ምዝራቡ ኣይድልን እዩ። መርገጽ ዘይብሉ ሰብ ምዃኑ እየ ጥራይ ክገልጽ ዝደሊ። ቅድሚ ሕጂ እኳ ሽሙ ኣልዒለ ኣይተዛረብኩ ነይረ። ብምልክት ተዛሪበ ነይረ። ዝፈልጥዎ ፈልጥዎ ማለት እዮም። ግን ኣነ እዚ ምስ ሰማዕክዎ፣ ዘረባ እዚ ምስ ሰማዕክዎ ግን፣ ማዕሮ ክንደየናይ ነቲ እስላማይ ትግራዋይ ከም ዝነዓቆ ሓደ፣ ምክንያቱ ኣጸቢቑ ዝፈልጥ እዩ። መዓስ እዩ፣ ንመን ኢኻ፣ ከመይ ጌርካ ኢኻ ንረቢ ትግዛእ ዝፈልጥ ህዝቢ ኣሎ ኢለ እየ ዝኣምን። ምክንያቱ እንድሕር ከምኡ ማዕሮ ከምኡ ገይሩ ሽርክ ዝገብር ህዝቢ እንድሕር ትፈልጥ ኮንካ ድማ ዳዕዋ ክትገብሮ እዩ ዝግብኣካ ነቲ ህዝብኻ። ንሓንቲ ፓርቲ ዝሰግደላን ዝግዛኣላን እንድሕር ኮይኑ፣ ክተምህሮ እዩ ዝግብኣካ እንድሕር ትፈልጥ ኮንካ ከምኡ ምዃኑ። ግን ከምኡ ከም ዘይኮነ ኣነ ዝፈልጥ። እንታይ ደኣ፣ ውድብ ናይ ህወሓት፣ ማዕሮ፣ 46 ዓመት ገይሩ ኣብ ሰዓት እዚ ክንደይ ስራሕ ዝሰርሑ ሰባት ኩሉ ሰብ ዓለም መስኪሩሎም እዩ። ሕጂ፣ ንዓኻ ምድጋም ኣየድልየናን። ግን እንታይ እቲ ዘሕዝነካ፣ እቲ ሃይማኖት ንሸቐጥ ከም ትጥቀሙሉ ይርእየካ ማለት እዩ። ሕጂ ሲ፣ እቲ ኣስላማይ ደጊፉ ዝኸይድ፣ ምክንያቱ እቲ ዘሎ ፓርቲ ዝነበረ ቅድሚ ሕጂ ስለ ዝኾነ፣ እዚ ፓርቲ እዚ ከዓኒ፣ እንኳን ዶ እዚ ፓርቲ እዚ ሲ፣ እቶም ንሕና ብእስልምና ተኸቲልና ብእስልምና ንገዝእ ኣለና ዝብሉ ከማነይ ሓቂ ክሰርሑ ይረኣናዮም። ትርእይዎም ኣለኹም ዓለም ሙሉእ እንታይ ይገብሩ ኣለዉ። መዓት፣ መዓት ብእስልምና ኢና ንሓክም ወይ ድማ ንገዝእ ዝብሉ ማለት እዮም። መን ካነ ያዕቡዱ ወያነ፣ ያዕቡዱ ማለት ብትግርኛ ያዕቡዱ ብዕቡድ ማለት እዩ። ምዕባድ ማለት ብትግርኛ ጽሉል ማለት እዩ፣ ምጽላል ማለት እዩ። ንሕና ግን ኣልሓምዱሊላህ ኣይተጸለልናን። ምዕባድ ማለት እሱ ብዓረብኛ፣ ኣምልኾት ምግባር ማለት እዩ። ኣምልኾት ማለት እዩ። ንሕና ሲ ንወያነስ ኣምሊኽናዮም ሲ ፈጣሪ ከም ፈጣሪ ስለ ዝረኣናዮም፣ ኢሉ እዩ ዝዛረብ ዘሎ። ኣነ ንባዕለይ፣ ሓደ ካብቶም እትዋት ማለት እዩ። ምክንያቱ ንህዝብና ስለ ዝደገፍና፣ ነቲ ህወሓት ሞይታ ዝብላ ዘለዎ ህወሓት ከኣ ሕጂ እንታይ እዩ ክገብር? እንድሕር ኣላ ድያ ወላ የላን ባዕሉ ይከታተል ኣሎ እዩ ጸቢቑ። ዓለም እንታይ ከም ዝዛረብ ዘሎ። ስለዚ፣ ካብኦም ዝሓሸ ስርዓት መጺኡ ተዝኸውን እኮ ጽቡቕ ነይሩ እዩ። ካብ ወያነ ዝሓሸ ስርዓት መጺኡ፣ ካብ ህወሓት ዝሓሸ ስርዓት መጺኡ እሞ ንኹሉ ሰብ ብጣዕሚ መሰሊ ሂብዎ፣ መብቲ ሂብዎ፣ ሰላም ሂብዎ፣ ብጣዕሚ ዝበለጸ ዕጽፍጽፍ ዝበለ ከም ትዘራረብኡ ሕጂ ሲ ኣብይ ኣሕመድ ሲ ነቲ ህዝቢ ሲ ዕጽፍጽፍ ዝበለ ነጻነትን ዕጽፍጽፍ ዝበለ ጽቡቕ ዝገበረሉ እዩ ዝመስል ዘሎ። ግን ኩላትና ንምስክር ኢና፣ ኩሉ መስኪሩ እዩ ብዓለም እንታይ ከም ዝኸውን ዘሎ ማለት እዩ። ደሓር ከኣ እስልምና ዘርእነት ኣይብልን እዩ። እወ፣ እስልምና እማ ኣይብልን እዩ። ኩልኹም ካብ ኣደም፣ ኣደም ምን ቱራብ፣ ካብ ሓመድ ተባሂሉ ክንከባበር እዩ ዘለዎ። ግን መን እዩ እንዳኸደ ንትግራዋይ ዘጽርዮ ዘሎ ደኣ? ንምንታይ ደኣ ጀኖሳይድ ደኣ ተኣዊጅዎ ደኣ ንኢ፣ ንምንታይ ደኣ ጀኖሳይድ ተኣዊጅዎ ንትግራዋይ? ንምንታይ ደኣ ይኣርይዎ ኣለዎ ደኣ ሕጂ ትግራዋይ እንዳበሉ? ስለዚ እንድሕር ስኻ እቲ ናሃትካ መንግስቲ ወይ ድማ እቲ ናይ ኣብይ ኣሕመድ መንግስቲ ኣስላማይ መንግስቲ ኢልካ ዲኻ ኣሚንካዮ ኾንካ፣ ወላስ እንታይ እዩ ስለ ዘይፈለጥኩ፣ እንድሕር ኣስላማይ ኢልካ ኣሚንካዮ ድሕር ኮይንኻ ኸዓ ንምንታይ ደኣ ከይዶም ማዕሮ ነጃሲ ዘፍርሱ፣ ማዕሮ ቤተክርስትያናት ዘፍርሱ፣ ማዕሮ ደቂ ኣንስትዮ ዝደፍሩ? እስልምና ደኣ ከምኡ ግበሩ ይብል ድዩ ደኣ? ከምኡ ይብል ኣብ እስልምና፣ ከምኡ ግበሩ ይብል? ቅተሉ ሕረዱ ይብል? ንብረት ናይ ሰብ ስረቑ ይብል? ንብረት ናይ ሰብ ኣቃጽሉ ይብል እስልምና? እዚኣ ተትነግረና ኸዓ ጽቡቕ ነይሩ። ምኽንያቱ እዚ ኩሉ ኣብ ትግራይ ዝግበር ዘሎ፣ ዓለም ሙሉእ ዝዛረበሉ ዘሎ ማለት እዩ። ብጣዕሚ ብዘሕፍር መንገዲ ህዝብና ተበዲሉ ይረኣይ ደሎ። ጽልመት ኮይኑ ትሰምዐኒ ኣሎ። ስለዚ ብዘሕፍር መንገዲ ናይ ዲያስፖራ ስልጣን ተዋሂብዎ ንሱ እዩ ዘዕገርግሮ። ኣሃ፣ ተዋሂብዎ ዶ ኮይኑ ስልጣን? ወይ ጉድ። ተዋሂብዎ ዶ ስልጣን? እወ፣ እሱ ደኣ ፍሉጥ እንዲ ንስልጣን። ምኽንያቱ ቅድሚ ሕጂ ዝገርመኩም ብመንነት ደረጃ ንባዕሉ ሲ መጀመርታ ኤርትራዊ እዩ ዝብል ነይሩ። ደሓር ንሕና ሓደ ሓውና ኣሎ፣ ብጣዕሚ ኮሪናሉ፣ ኣታ ነውሪ እንድዩ፣ ከመይ ጌርካ ኣቦኻን ኣዴኻን ኣብ ሽረ እንዳተቐመጡ ሲ ንስኻ ወዲ ሽረ ጩ ዝበልካ ወዲ ሽረስ ከመይ ጌርካ ኢኻ ኤርትራዊ ትብል ኢልና ኮሪናሉ። ዝኾነ ኮይኑ ድሕሪ ክንደይ ኢትዮጵያዊ ትግራዋይ ክብል ጀሚሩ። ትግራዋይ ክብል ጸኒሑ ከዓ እንደገና ናብቶም ናይ ኣባላት ህወሓት ዝጽሕፉ ናብኦም ከይዱ ህወሓት ኣባል ክኸውን ደልየ እሞ ከመይ ገይረ ክምዝገብ ኢሉ ሓቲትዎም። ነጊሮሞ፣ መልሲ ሂቦሞ። እንደገና ከዓ ሓታ ጀውሃር ምስ መጸ ኣብ ኖርወይ ሲ፣ ኣብኡ ከይተረፈ ከይዱ ንዕኡ ከማነይ ኣነ ኦሮሞ እየ ኢልዎ። ጽቡቕ። ሕጂ ሲ እንደገና ከዓ ምስ ፈንቅል እምበረይ፣ ፈንቅል ከዓ ዝበሃሉ ድማ ኣለዉ እዮም፣ ሓቀይ ምሽ ነይሮም። ምስ ፈንቅል ከዓ ኣባል ኮይኑ፣ ምስ ኣብ ፈንቅል ኮይኑ ከዓ ኣባል ኮይኑ፣ እንደገና ምስኣቶም ከዓ ኣሕዋት ደው ኢሎም ግደፍ ትጋገ ኣለኻ ኢሎም ፕራይቬት ዝተዛረብዎ ኣብ ፌስቡክ ኣውፅእዎ ማለት እዩ። እዚ ሕጂ ኦፊሻል ስለ ዝኾነ ብጋህዲ እየ ዝዛረበሉ ዘለኹ። እዚ ምኽንያቱ መዛልም ስለ ዝኾነ ኣግሂዱ ኣወፂኡ ስለ ተዛረቦ ዝዘረባ ከዓ ናይ ግድን ከም ዝምለሰሉ ከዓ ይፈልጥ እዩ ማለት እዩ። ቅድሚ ንሱ ምዃኑ ከማን ኣነ ብፕራይቬት ደው ኢለ ለሚነየ እየ፣ ግደፍ ትጋገ ኣለኻ። ድሕሪኡ ኣብዚ ናይ ኣባይ ስራሕ ጀሚሩ ምስዚ ሓደ ኣልዓሩሲ ዝበሃል ኣሎ። እዚ ሓደ ሓሳዊ ከዓ፣ ኩሎም ሓሰውቲ እዮም። ጀማል በሺር ዝበሃል እንዳ ሓሰው ዝትርጉሙ ማለት እዮም። ንሳቶም ከዓ ምስኣቶም ኮይኑ ከዓ እዚ ናይ ኣባይ ጀሚሩ። ናይ ኣባይስ ደሓን ኢልና ነርና፣ ጸገም ኣይነበረን። ሕጂ እዚ ናይ ጦርነት ምስ መጸ ግን ማዕሮ ናይ ህዝቢ ትግራይ ዝኩሉ ደም እንዳፈሰሰ ወፂኡ ከምዚ ኢሉ ክዛረብ ብጣዕሚ መሕፈሪ ኢኻ። መሕፈሪ ከምዚ ከማኻን ብዙሓት ዘለኹም ከዓ ከምኡ እውን ኣለዉ። እስልምና መምኽኔታ ጌርኩም ህወሓት ከም ናይ ክርስትያን ዓይነት ጌርኩም ወይ ድማ ሓደ ሰብ ህወሓት ተኮይኑ ሲ ካፍር ኮይኑ ጌርኩም ተቐምጥዎ፣ ከምኡ ዝበሃል ነገር የለን። ከምኡ ዝበሃል ሓደ ሰብ ካፍር ክትብሎ ከለኻ እቲ ካፍር ዘብሎ ምኽንያታት ኣሎ እዩ። ዝኾነ ኣብዛ ዓዲ ከዓ ኣብ ክንደይ ውድባት ኣቲኻ ከም ትሰርሕ ከዓ ፈልጥ ኢና። ስለዚ እንድሕር ከምኡ ኮይኑ ኩለንተን ካልኦት ውድባት ዘለዋ ከማነይ ተሓዋወሰ ዘለዎ ውድባት ኣብኡ ዝኣተወ ሰብ ካፍር ከም ምዃኑ ወይ ድማ ምኽንያቱ ንሓደ ሰብ ንኣምልኮት ንህወሓት ተገይሩስ ከፊሩ ማለት እዩ፣ ወፂኡ ካብ እስልምና ማለት እዩ፣ ኣስላማይ ኣይኮነን ማለት እዩ። ንህወሓት እዩ ዝሰግድ ዘሎ ማለት እዩ። ከም ዝበልካዮ እዚ ካብቲ እስልምና ወፂኡ ማለት እዩ። እዚ ከዓ እንኳዕ እቲ እስልምና ብኢድኩም ኣይኮነ፣ እንኳዕ እቲ እስልምና እቲ ጀና ብኢድኩም ኣይኮነ፣ እንኳዕ እቲ ጀሃነም ብኢድኩም ኣይኮነ። እዚ ኩሉ ግን ንብሎ ክንሕሰበሉ ኢና ዮም ልቅያማ። ንስኻ ግን እቲ ቀንዲ ነቲ ህዝቢ ኣብቲ ጸገሙ ከምቲ ኣብዚ ኾንካ ንጠቕምታት ለካ ንጠቕምታት ኢልካ ኢኻ ትሰርሕ እምበር ሰላም ናይ ሰብ ሰላም ኣገዲሱ እኳ ኣይኮነን ማለት እዩ። ሕጂ ሲ ኣብ ስዊድን ኮንካስ ዝኾነ ነገር ስዊድን ሓደ ነገር ጸገም ኣጋጢምዋ ሲ ኣሕሊፍካ ትህባ ማለት እዩ። ብዛ ዓዲ እንዳነበርካ፣ ፓስፖርት ሂቦምኻ፣ ፍቓድ ሂቦምኻ፣ ክንደይ ነገር ገይሮምልካ ኣብ ህይወትካ፣ ኣብዚ፣ ገለ ነገር ተዝበጽሖምሲ ኣሕሊፍካ ትቦም ማለት እዩ። ከምኡ ማለት እዩ። ንዓድኻ፣ ንህዝብኻ ኣሕሊፍካ ዝሃብካ፣ ንስዊድን እውን ኣሕሊፍካ ከም ትህብ፣ ኣይተርፍን እዩ። ብጣዕሚ ሼም እዩ ክብሎ ዝደሊ። እዚ ከምዚ ዓይነት ሰብ ከኣ ስቕ ኢሉ ዝሕለፍ ኣይኮነን። እዚኣቶም ከኣ ብዙሕ ከምዚ ሕጂ ዓንቶ ኣምጺዋ ዝነበረ ተሓባበርቲ እዮም። ብዙሕ ነገር ይተሓባበሩ እዮም። ኩሉ ሰብ ክጥንቀቐሎም ኣለዎ። ምኽንያቱ ኣብ ጸገም እውን ከብጽሕዎ ስለ ዝኽእሉ፣ እዚኣቶም፣ ሕማቕ ኣረኣእያ ዘለዎም፣ ንኹሉ ነገር ናይ ጠቕሞምን ናይ ከብዶምን ጥራይ ዝሓስቡ ሰባት እዮም። ካብኣቶም ረቢ የድሕነና። ንሕና ግን ረብል ዓለሚን ኢና ንኣምን፣ ኣላህ ስብሓን ወተዓላ ኢና ንኣምን፣ ንረሱል ሰለላሁ ዐለይሂ ወሰለም ኢና ንኣምን። ግን ኣብ ሓደ ሃገር ብሕልፊ ከም ናይ ሕውስዋስ ዝኾነ ሃይማኖት ዘለዎ ሃገራት ናይ ግድን ዝተፈላለየ ፓርቲ ክህሉ እዩ። ኣብቲ ፓርቲ ኸኣ ብዘራኽበካ መንገዲ ትሰርሕ፣ ኣብ ዘየራኽበካ መንገዲ ኸኣ ጸግዕኻ ትሕዝ ማለት እዩ። ኣብዚ ግን ጸግዕኻ ዝተሓዝ ኩነታት ኣይነበረን። እዚ ናይ ፖለቲካ ስራሕ ኣይኮነን ነይሩ። እዚ እንታይ እዩ? ማዕሮ ንሓደ ህዝቢ ከምዚ ሕጂ ንሪኦ ዘለና ዘጥምይዎ ዘለዉ፣ ኮነ ኢሎም ዘጥምይዎ ዘለዉ ህዝቢ ንኽጠፍእ ኮነ ኢልካ ስራሕ እዩ። ብመንግስቲ ናይ ኤርትራ ኣምጺኦም፣ ኣድፊሮሞ። ንስኻን ከምዚ ከማኻ ብዙሓት ካልኦትን ምሁራት ዝበሃሉ ዘይምሁራት፣ ንስኻ እኳ ኣብቲ ናፍትን የለኻን፣ ኣሕሊፍኩም ንህዝብኹምን ንደቂ ኣንስትዮ ኣሕዋትኩም ትህቡ ሰባት ኢኹም እሞ ብጣዕሚ መሕፈርቲ ኢኹም። ኣብዚ ረመዳን እዚ ከኣ ክብለካ ይደሊ፣ ንሕና ኣልሓምዱሊላህ ሕጂ ይኮናን እስልምና ንኽተሎ፣ ብዙሕ ሰብ ሕጂ ይኮነን እስልምና ዝኽተሎ፣ ነዊሕ እዩ ገይሩ፣ ኣብ ህይወቱ። እስኻ መጺኻ ሕጂ ንሕወሓት፣ እስኻ እሞ ንኣብይ ኣሕመድ ስለ ዝኣመንካ፣ ንኣብይ ኣሕመድ ፓርቲ ስለ ዝደገፍካ፣ PP ስለ ዝኾንካ ወይ ድማ ብልጽግና ስለ ዝኾንካ፣ ብልጽግና ናትካ ካብ ሕወሓት ስለ ዝሓሸ ኢልካ ስለ ዘቐመጥካዮ ዝበለጽካ እስላማይ ኮንካ ማለት ኢኻ። ስለዚ፣ ንዓና ተውባ ክትገብሩ ኣለኩም ኢሉና። እንታይ ማለት እዩ? ሓደ ሰብ ክምለስ ኣለዎ፣ ተውባ ክገብር ኣለዎ። ተውባ ዘግብር ምኽንያታት ከኣ ክትፈልጥ ኣለካ፣ ይግብኣካ። ንሕና ኣልሓምዱሊላህ ኩሉ ግዜ ሰብ ተውባ ክገብር ኣለዎ። ናይ ግድን ወዲ ሰብ ተጋጋያይ ስለ ዝኾነ፣ ግን፣ እስኻ ኣብ ዘይቦትኡ ኢኻ ኣቐሚጥካዮ ዘረባ እዚ፣ ብዘይግባእ መንገዲ ኢኻ ኣቐሚጥካዮ። እቲ ዘወዳደርካዮ እውን ትኽክል ኣይኮነን። ናይ ግድን ጠብዓን ኩሉ ፊል ኣወሉ ፊል ኣኽር ኩሉ ብሓይሊ ረቢ እዩ። ሕጂ እውን ርኢኻ ብሓይሊ ረቢ ስለ ዝኾነ ከኣ ርኢኻ ዶ ናይዘን ኣዴታት ብኽያት፣ ናይዚ ኩሉ ኣብ ኣንበጣ ግዜ እዞም ኩሎም ሓረስቶት መሳኪን ተበደለ ሰብ ክነግረካ፣ ኣስላማይ ይኹን ክርስትያን ይኹን የሁዳዊ ይኹን ማንም ይኹን ተበደለ ሰብ ረብል ዓለሚን ኢሉ እዩ። ዝተበደለ ሰብ ንዓይ ጸሎት ዱዓ ዝገበረ ዝሓተተኒ ማንም ኣይኽልክሎን ኢሉ እዩ። መላኢካ ከማን ኣይክልክልዎን እዮም። ንዓኻ ኣስላማይ ጥራይ መሲሉካ ንዝኾነ ተበደለ ሰብ፣ ኣንታ ረቢ ከምዚ ተበዲለ እየ፣ በደለይ ከምዚ ኮይነ እሞ ባዕልኻ ሓቀይ ኣምጻለይ ዝበለ ሰብ ረቢ ይሰምዖ እዩ። ስለዚ እዞም ኩሎም ህዝቢ ተበደሉ ድማ ርኢሎም ርኢኻዮም፣ ሕወሓት ከም ዝበልካያ ኣይሞተትን። ሕወሓት ንባዕላ እያ ድማ፣ ናይ ኢትዮጵያ ስርዓት ትፈልጥ ኢኻ እስኻ ከኣ ሕወሓት ፌደሬሽን ዘቐመጦ ባዕልኻ ትካታዓሉ ትውዕል ነርካ። ኣነ ካብቲ ዝገርመኒ ሲ እሱ ንባዕሉ ሰብ እዚ ሲ ናይ ፌደሬሽን ሲስተም ብጣዕሚ ጽቡቕ ከም ምዃኑ፣ ፌደሬሽን ዘይኮነስ እዚ ናይ፣ እወ፣ ፌደሬሽን ተፈላለዩ እዚኦም ናይ ክልላት እንታይ እዩ ዝበሃል? ፌደሬሽን እዩ ዝበሃል መስለኒ። እወ፣ ፌደሬሽን ሲስተም ኩሎም ተፈላለዩ፣ ኩሉ ከክልሉ ከካይድ፣ ናይ ኢህኣደግ ባዕሉ ናይ ተኻታዓይ ናይ ኢህኣደግ ነይሩ። ንኢህኣደግ ሲ ይካታዓሎም ይውዕል ነይሩ። ስለዚስ እንታይ እዩ እዚ ከምዚ ነፋሒቶ ሰብ ዝጋላበጥ ኣነ ይርድኣንን እዩ። ከም ነፋሒቶ ልክዕ ነፋሒቶ ኣብ ዝተቐመጠቶ ቦታ ልክዕ ከምቲ ናቱ ሕብሪ እያ ትኸውን። ኣብ ብጫ ተልያ ብጫ ትኸውን፣ ኣብ ቀጠልያ ተልያ ኣብ ቀጠልያ ትኸውን፣ ኣብ ቀይሕ ኮፍ ተይላ ቀይሕ ትኸውን፣ ኣብ ጻዕዳ ኮፍ ተይላ ጻዕዳ። እስኻትኩም ከኣ ከምኡ ኢኹም። መርገጺ ዘይብልኩም ሰባት፣ ባንዳታት፣ ኩልኹም ተጋሩ፣ ኣስላምኩም ክርስትያንኩም፣ ዓንቶ መብሬ ዘምጽኣ፣ እዚ ከኣ ትዝ ኢሉኒ ማለት እዩ። ኩላትና፣ ብኩላትና በብቦታና ዘለዉ ባንዳታት ክነቃልዖም እዩ ዝግብኣና። ምኽንያቱ፣ ባንዳ ባንዳ እዩ። ብዘይግድስ ሃይማኖቱ ባንዳ እዩ። ኣሕሊፉ ንህዝቡ ዝሃበ፣ ኣሕሊፉ ንህዝቡ ክጥቃዕ ዝገበረ፣ ሕጂ እውን ዝተሓባበር ዘሎ ባንዳ እዩ። ኢድኩም ኣይትስኣኑ ኢና ንብለኩም። ንሕና ከኣ ንረብል ዓለሚን ንልምኖ፣ ኢድኩም ኣይትስኣኑ። ካብዚ ዝኸፍእ ስራሕ የለን። ረብል ዓለሚን ምስ ውጽዓት ኩኑ እዩ ዝበለ፣ ምስ ተበደሉ እዩ ኩኑ ዝበለ። እቲ መንግስቲ ህወሓት ከዓ ባዕሉ፣ እስኻ ዲሞክራሲ ትኣምን ሰብ እንዲኻ፣ ህዝቢ ትግራይ ባዕሉ መሪፁ ዘቐመጦም እዩ። ስለዚ ጎደሎ እንድሕር ኣለዎም ኮይኑ እቲ ህዝቢ ዳእዩ ባዕሉ ተቃዊሙ ከውርዶም ዝግብኦ እምበር ካልእ መፂኡ ካብኣቶም ዘይሓይሽ ኢሳያስ ኣፈወርቂ ዲክታቶር፣ 30 ዓመት ዲክታቶር ዝገበረ ኣብይ ኣሕመድ ሕጂ መፂኡ ድማ ህወሓት ባዕሎም ናብ ስልጣን ኮፍ ዘበልዎ ብዘይ ውግእ ተቐበሎ ስልጣን፣ ባዕላቶም ብዙሕ ነገር ዝገበሩሉ ንሱ መፂኡ ንሱ ንዓኣቶም ሕጂ ናይ ተሮሪስት ፓርቲ ክብሎም ወይ ድማ ሕማቕ ስራሕ ሰሪሖም ክብል ኣይክእልን እዩ። ቀዳማይ ነገር እሱ ኣብይ ኣሕመድ ዝሰርሖ ስራሕ እንታይ እዩ? ኣብይ ኣሕመድ ሰሪሑ ፅቡቕ ስራሕ እስኪ ኣምፃልና። ንስኻ ያሲን ኣሕመድ ኣምፃልና። እንታይ እንታይ እዩ ሰሪሑ? ኣብይ ኣሕመድ ዝመረፅካዮ ሲ እንታይ ስለ ዝሰርሐ እዩ? እንታይ ፅቡቕ ስራሕ እዩ ኣቕሪቡ ርኢኻዮ እሞ ብጣዕሚ ማዕሩ ከምኡ ንዕኡ ሲ ተጨኒቕካ ሲ ማዕሩ ከምዚ ዑመር ብን ኸጣብ ዝመፀ ኣብዚ ንኢትዮጵያ ሲ ዑመር ብን ኸጣብ ሲ ብጣዕሚ ሓቀኛ ዝኾነ ገዛኢ እዩ ነይሩ ኣብቲ ዘመኑ። ወላ ነጃሺ ንባዕሉ ርኢኻ ረብል ዓለሚን፣ ረሱል ዓለይሂ ሰለም ኣብ ሓበሻ ሓቀኛ ዝኾነ ንጉስ ኣሎ ኢሉ ተባሂሉ ከምኡ ክንዲ በዓል ነጃሺ ከማነይ፣ ከምኡ ዓይነት ዝመፁ ሰባት ኢኻ ጌርካ ኣምፂኻ፣ ኣምሲልካዮ ንኣብይ ኣሕመድ። ፍጹም ከምኡ ይኮነን። ኣብይ ኣሕመድ ከዓ ከምኡ ይኮነን። ሓደ ፋሽስታዊ ዝኾነ ዲክታቶር ንጉስ ክኸውን ዝወሰነ እዩ። ንስኻ እምበኣር ኣብ ዲሞክራሲ ዓዲ ኢኻ ትቕመጥ። ኣብዛ ዓዲ ክልቲኡ ሲስተም እዩ ዘሎ። ዲሞክራሲ ኣሎ፣ ናይ ሞናርኪ ናይ ንጉሳት ከ ኣሎ። ንጉስ ግን ኣይኣቱን እዩ ናይ ፖለቲካ ኣብዛ ዓዲ። ንጉስ ኮፍ ኢሉ ጥራይ ይምረቕ፣ ይኸይድ፣ ይዛወር። ንሕና ሰሪሕና፣ ነውፅኦ ገንዘብ ካብቲ ናህና ገንዘብ ደሞዝ ይኽፈል መንግስቲ ናይ እቲ ንጉስ ናይዛ ዓዲ። ሞናርኪ ይበሃል። ስዊድን ሕጂ ሞናርኪ እያ ትበሃል። ሞናርኪ ማለት ንጉሳት፣ ብዙሓት ኤሮጳ ሃገር ኣለዋ ከምኡ። ንጉሳት ኣለዎም እኳ እዮም። ንግስነት ኣለዎም፣ ናይ እንዳ ንጉሳት ገዛ ኣሎ። ልክዕ ከም ናይ ቀደም ግን ከምዚ ከም ፎርማ እዮም ኣቐሚጦሞም። በቃ ከም ፎርማ ግርማ፣ ናይቲ ዓዲ ግርማ ገይሮም ኣቐሚጦሞም። ኣብቲ ሲስተም፣ ኣብቲ ፖለቲካ ግን ብሚኒስተር ደረጃ ፕራይም ሚኒስተር የቕምጡ፣ ብከምኡ ደረጃ እዩ ዝኸይድ። ስለዚ፣ ኣብይ ኣሕመድ ወይ ድማ ኢሳያስ ኣፈወርቂ ንጉሳት ክኾኑ ከምኡ ዓይነት ሲስተም ተደልዮም ነይሮም፣ ብዘይ ምቕታል፣ ብዘይ ምጥፋእ፣ ብዘይ ምእሳር ክገብርዎ ደኣ ደልዮም እምበር፣ ንስኻ ንባዕልኻ ሲ ናይ በዓል ኦሮሞ ቃልሲ ደጋፊ ዝነበርካ ሲ ሕጂ ኦሮሞ ዝወርዶም ዘሎ ጸገምን ሽግርን፣ ልክዕ ከምቲ ናይ ትግራዋይ ማለት እዩ። ካብቲ ናይ ትግራዋይ ክውሕድ ይኽእል፣ ክበዝሕ ይኽእል፣ ግን ከም ናይ ትግራዋይ ድማ ገይሩ ዓለም ዝተኸታተሎ ዝረኣዮ የለን። ሕጂ ግን ናህና ከምኡ ምዃኑ ከማነይ ንኦሮሞ ከማን ብጣዕሚ ጠቒምዎም። ምኽንያቱ ናሃቶም ድምፂ እውን ኣጸቢቑ ንክስማዕ ኣብ ጎንና ኮይኖም ስለ ዝቃለሱ ዘለዉ፣ ንሕና እውን ምስኦም ኮይና ክንቃለስ በቂዖም ማለት እዩ። ተስፋ ንገብር ንሳቶም እውን ክዕወቱ። ንሕና ግን መሲሉካ ደኣ እምበር ትግራይ ሃገር ክትከውን እያ። ሃገር ክትከውን እያ፣ ክትርኢ ኢኻ። ብሓይሊ ረቢ ሃገር ክትከውን እያ። ድሕሪኡ ድማ በቶም ቆራጻት ዝኾኑ ጀጋኑ ዝኾኑ ደቃ ርኢኻዮም ዝኳሽሑ ዝማወቱ ዘለዉ፣ ንስኻ ንሞቶም ትጽበ ዘለኻ፣ ንሳቶም ግን ዕደ ኣይንመውትን ኣለና ይብሉ ኣለዉ። ስለዚ፣ እንታይ ይስማዓካ ይኸውን ሕጂ ክትሪኦም ከለኻ? ምሽ ዶ ንስኻ እቶም ሙሓሊሊን ዝበሃሉ ናይ ዓለም ብዛዕባኦም ይዛረቡ ኣለዉ፣ ብዛዕባ TDF ይዛረቡ ኣለዉ ማለት እዮም። ትግራይ ዲፈንስ ፎርስ ተባሂሎም ይዛረቡ ኣለዉ ብዛዕባኦም። ስለዚ፣ እታ ህወሓት ዝነበረት ከዓ ዝተፈላለየ ፓርቲ ፈጢራ፣ ብሓደ ኮይኖም ይቃለሱ ኣለዉ። እሞ፣ ኣንቱም ባንዳታት እየ ክብለኩም ደልየ፣ ብተፈላለየ መልክዕ ናይ ህወሓት ጽልኢት ኣሕዲርኩም ንህዝቢ ትግራይ ይጽነት ዝበልኩም ባንዳታት፣ ኣነ ብጣዕሚ እየ ዝሓፍር ብኣኻትኩም። ኩልኹም ተጋሩ ብጣዕሚ ኢኹም ተሕፍሩኒ። ኣጸቢቐ ድማ እቶም ኣስላም ባንዳታት ከዓ እንደገና ከዓ ዕጽፊ የሕፍሩኒ። ምኽንያቱ፣ እስልምና ኩሉ ግዜ ምስ ተበደለ ይኹን ስለ ዝብል፣ እንታይ ዓይነት እስልምና ተረዲእዎም እዮም ማዕሮ ከምዚ ሰብ እንዳተቐተለ፣ እንዳተሓረደ፣ እንዳተበደለ እሞ ህዝቦም፣ ናይ ባዕሎም ህዝቦም፣ ናይ ባዕሎም ዓዶም፣ መረበቶም፣ ኩሉ ሰብ ዓድኻ ዓድኻ እዩ። ዓድኻ ዓድኻ እዩ። መጨረሽኡ ዓድኻ እዩ ዓድኻ። ንስኻትኩም ሕጂ ጥዒሙኩም ኣብ ወጻኢ ስለ ዘለኹም፣ ሓደ መዓልቲ መጺኦም ከኣ እዞም ወጻኢ ዘለዉ ኪድ ኢሎም ናብ ዓድኹም ክጓሕፉኹም ይኽእሉ እዮም። ጋራንቲ የብሉ። ናይ ማንም ሃገር ጋራንቲ የብሉ። ንዘለኣለም ጋራንቲ የብሉ። ርኢናዮ ኢና ክንደይ ዓድታት ኣብ ፈረንሳይ ዝነበሩ ደቂ ጀዛኢር፣ ኮንፍሊክት ናይ ጀዛኢር ምስ መጸ፣ ሰለስተ፣ ኣርባዕተ፣ ሓሙሽተ ጀነሬሽን ዝነበሩ ደቂ ፈረንሳይ ዝኾኑ በርቂቖም ኣውፂኦም ንጀዛኢር ሰዲዶሞ። ስዑድያ እውን ንሪኦም ኣለና። ክንደይ ደቂ ባንግላደሽ፣ ክንደይ ኣብኡ ተወሊዶም ዝዓበዩ፣ ምሽቶ ደቆም ካብ ኣባሓጎታቶም ተወሊዶም ዝዓበዩ ውፅእ ኢሎም የውፅዎም ኣለዉ ካብ ስዑድያ። ኣይዓዶምን እዩ። ኣይዓድኻን እዩ። እዚ ዓድኻ፣ ዓድኻ ኣይኮነካን እዩ። ዓድኻ እያ፣ ዓድኻ። ኣብ ዓድኻ ኸድካ ግን ማንም መን ኢኻ ዝብለካ የብልካን። ስለዚ ሲ ማዕሮ ስኻትኩም ኣብዚ ኣብ ጣዕሚ ዘለዎ፣ ኣብ ዲሞክራሲ ዘለዎ ዓዲ ኾንኩም ነዚ ምስኪን ህዝቢ ትግራይ፣ ነዚ ምስኪን ህዝቢ ትግራይ ጋና ንሓደ ንሓደ ክኸውን፣ ንክሰብ ንኻልእ ንክኽእል፣ ንሰብ ይጥዓሞ እንዳበለ ዝነብር ህዝቢ ነዚ ዘይተሓሊሉ ዘይተሓዝንሉ ባንዳታት ወራዳታት ኢኹም። ብጣዕሚ፣ ብጣዕሚ ውርደተኛታት ኢኹም። መሕፈርቲ ኢኹም። መሕዘንቲ ኢኹም። ግን ትግራይ ንዓኹም ደኣ ትውለድ እምበር እቲ ዝበዝሕ ድማ ጅግና ዝኾነ ህዝቢ ኣለዋ። ንስኻትኩም ክርዳድ ኣይሰኣንን እዩ። ኣብ ጥዑይ ምግቢ፣ ኣብ ጥዑይ እኽሊ ክርዳድ ኣሎ። ክርዳድ ኢኹም ንስኻትኩም ናይ ትግራይ ክርዳድ ትበሃሉ። ኣብ ዝኾነ ዘቐመጥካዮ ጽቡቕ ጸኒሑ ሓደ መጺኡ ዘባላሽውን ኣሎ እዩ። ንስኻትኩም ብልሽዋት ኢኹም። ከማኻትኩም ዓይነት ሕጂ ኣነ ኣብቲ ኣረኣእያኹም ኣብቲ ሰብ ዘሎ እዩ እምበር ኣብቲ ናይ ሃይማኖትኩም ኣይምልከተንን እዩ። እስኻ ግን ኣብ ናይ ሃይማኖት ሰብ ከይተረፈ ኢኻ መጺኻ፣ ንስኻትኩም ንወያነ ትድግፉ፣ ንሕወሓት ትድግፉ፣ ኣመንቲ ሰገድቲ ንሕወሓት ኢልካ ኣቐሚጥካዮ። እዚ ኩሉ ኣስላማይ ክቃወሞ ዝግባእ ዘረባ እዩ። ምኽንያቱ መን መሰል ሂቡካ እዩ እስኻ ንዓና ንኻልእ ኩሉ ትግራዋይ ዝድግፍ ከምኡ ጌርካ ከምኡ ክተቕምጦ ንእስላማይ ማለት እዩ። መዓት ንሕወሓት ዝድግፍ ኣሎ። ኣብ ሰዓት እዚ ኣነ ንሕወሓት ይድግፍ እየ። ቅድሚ ሕጂ ኣነ ሕወሓት ኣይነበርኩን፣ ወያነ ኣይነበርኩን። ኣብ ሰዓት ግን ይድግፎም እየ። ንምንታይ? እሳቶም እዮም ዝሞቱ ዘለዉ ንህዝቢ ትግራይ። ንሳቶም እዮም ንዓዶም ዝከላኸሉ ዘለዉ። እሶም በይኖም ከ ኣይኮኑን። እቶም መናእሰይ ሓደሽቲ፣ ካልኣይ፣ ሳልሳይ ወያነ ዝበሃሉ፣ ነፃነት ዝበሃሉ፣ ባይቶና ዝበሃሉ፣ እዚኦም ናይ ሕወሓት ደቃ ማለት እዮም ዘፍረየቶም። ክዕረ ዘለዎ ብዙሕ ነገር ከስተኻኽሉ ዶ ይግብኦም? እወ። ዝበልካዮ ሕጂ፣ እንታይ እዩ ዝበሃል፣ ማሕበር ከፊትና ኣይንምዝግበልኩም ኢሎምና ኣይፈልጥን። ስጋብ ክንደይ ናይ ሓቂ ናትካ ዘረባ ኣይፈልጥን። ምኽንያቱ፣ ካልኦት ማሕበራት ከዓ ተመዝጊቦም ኣብ ትግራይ ማሕበራት ናይ እስላም ዝሰርሑ መዓት ከም ዘለዉ ፈልጥ ኢና። ትፈልጥ ኢኻ፣ እስኻ ንባዕልኻ ምሳና ነርካ ኢኻ። ኣብ ናይ መድረሰተል በያን፣ ክንሰርሕ እንከለና ቤት ትምህርቲ፣ ኣብ ሽረ ማለት እዩ። እታ ማሕበር እዚ ምን እዩ፣ ወዲ በሪሁ ዘለዎ ማሕበር እንታይ እዩ ዝበሃል? ሽሙ ኣይመጸለይን፣ ረሲዐዮ። እንታይ እዩ ዝበሃል እቲ ማሕበር ናቶም? ጸሓፍዎ ኢኹም ትዝክርዎ ሰባት። ማሕበር ናቶም ተመዝገበ ማሕበር እዩ። ማሕበር ናይ ልምዓት ናይ ኣስላም መሳጊድ ዝዕርዩ፣ ከምዚ ቅድሚ ሕጂ ንልእኸሉ ነርና ናይ ዘካተል ፍጥር ክንደይ ኣብ ገገዝኦም ድኻታት ዘለዉ ንዖም ዘብጽሕሎም ዝነበሩ ተመዝገበ እዩ ትግራይ። ኣይክልክሉን እዮም። ንምንታይ ዝኽልክሉ? ዓላማኹም እንድሕር ዘየፍሊጥኩሞም ኮንኩም ምናልባት ከጻርዩሎምኹም ኮኑ ኣይፈልጥን። ጸቕጢ እንድሕር ነይሩ ድማ፣ ነዚ ጸቕጢ እዚ ከመይ ጌርኩም ክትቃለስዎ ደኣ፣ ተደራጅኹም ክትጽዕሩ ነይርኩም እምበር፣ ሕጂ ኣብዚ ተጸንተሉ ዘላ ትግራይን ህዝቢ ትግራይን ግን፣ ከምዚ ስለ ዝበሉና ቅድሚ ሕጂ ኢልካሲ ህዝቢ ትግራይ ብምሉኡ ይጥፋእ ማለት ግን፣ እንታይ ዓይነት ኣተሓሳስባ ኣለኩም ኣይርዳእንን። እንታይ ኣለካ ኣይርዳእን። ንስኻ ወላ ከምዚ ከማኻ ናትካ ተኸተልቲ እውን ክህልዉ ይኽእሉ እዮም። ንስኻትኩም፣ ብጣዕሚ፣ ምስ ኩሉ ትጋላበጡ ኢኹም። ንስኻትኩም፣ ብእስልምና ዓይኒ ክንሪኦ እንድሕር ኮይና፣ ሓደ መርገጽ ዘይብሉ ሰብ ናፍትን ናፍትን ዝጋላበጥ ሰብ ተኮይኑ፣ ብውሽጡ ካልእ፣ ብደጊኡ ካልእ፣ ብገለ እንድሕር ኮይኑ፣ መቸም ከም ትፈልጦ ሙናፊቅ እዩ ዝበሃል። ኣብ እስልምና ሙናፊቅ እዩ ዝበሃል። ንስኻ በቲ እስልምና እንዲኻ ጌርካ ኣምጺኻዮ። ንሕና ንዓና ንሕወሓት ወይ ድማ ነቲ እስላማይ፣ ዝድግፍ ንሕወሓት፣ ንሕወሓት ይሰግድ ኢልካ ኣቢልካ ወሲድካዮ። ንሕና ድማ ከምዚ ናሃትካ፣ ኣቕዋም ዘለዎ ሰብ ከዓ ሙናፊቅ ይበሃል። ሙናፊቅ እዩ ዝበሃል። ኣነ ንዓኻ ሙናፊቅ ኣይብለካን እየ፣ ግን ከምቲ ናትካ ኣቕዋም ዝሓዘ ሰብ ሙናፊቅ ይበሃል። ምኽንያቱ መርገጽ ዘይብሉ ሰብ ዝጋላበጥ፣ ወላ ኣብቲ እስልምና ዝጋላበጥ፣ ወላ ንፈልጥ ኢና፣ ትፈልጥ ኢኻ ኣብዚ ብዛዕባ ናይ እስልምና ነጥብታት ኣብዚ ዓዲ ኣብ ዝተፈላለየ ጉዳያት ምሳኻ ደው ኢለ ተዘራሪበ ከማነይ ኣብኡ ከማን ከም ትጋላበጥ ትፈልጥ ኢኻ። ከመይ ጌርኩም ንስኻትኩም ማሕበር ናይ እስልምና ኮንኩም ሲ ኣብዚ ጉዳይ ዝወፂኹም ከምዚ ዘይትዛረቡ ክብለካ ከለኹ ከምቲ ኩነታቱ ትብል ሰብ ኢኻ። ስለዚ፣ ንሕና ኩላህና ዮምል ቅያማ ዝበሃል መዓልቲ ስለ ዘለና ረብል ዓለሚን ከዓ ናይ ኩሉ ሰብ ውሽጡ ሪኡ መን እዩ ተኣማናይ ትኽክል፣ መን እዩ ዘይኣማናይ ስለ ዝፈርድ፣ ኣልሓምዱሊላህ ኣብ ረቢ ፍርዲ እንኳዕ ኮነ፣ እንኳ ኣብ ኢድ ሰብ። እታ ጀና ከማን፣ እታ ሙፍታሕ ናይ ጀናሲ ኣብ ኢድ ነቢ ኣይኮነት፣ ኣብ ኢድ ሰብ ኣይኮነት፣ ኣብ ኢድ መላኢካ ኣይኮነት፣ ኣብ ኢድ ረቢ እያ። ስለዚ ኣልሓምዱሊላህ ዓላ ኒዕመት ልእስላም፣ ንሕና ኣስላም፣ ብሕልፊ ናይ እስልምና ትግራይ ድማ ርኢኻ፣ እቶም መጀመርታ ንኣስሓባ ተቐበሉ ሕብረተሰብ ነጃሺ ሕብረተሰብ ኢና። ስለዚ ምስ ኢትዮጵያውያን ኣስላም ትማሊ ርኢኻዮም፣ ድምጻችን ይሰማ ኢሎም ክንደይ ዘዕገርግሩ ዝነበሩ፣ ሕጂ ምስ ኣብይ ኣሕመድ ኮይኖም ስኖም ብሰሓቕ ኣፎም ኣበይ ካብ እዝኖም ናብ እዝኖም እንዳ በጺሑ እዮም ብታሕጓሶም ዝገልጹ ዘለዉ። እዚኦም ንዓና ኣስላም ኣሕዋት ሓሲቦምልና ማለት እዮም፣ ንህዝብና ሓሲቦምሉ። እቶም ካልኦት ኣስላም ከኒ ጎረባብቲ ሃገር ዘለዉ ከ ሓሲቦምልና ዶ? ሓደ ካብኣቶም ወፂኡ እዚ ዝግበር ዘሎ ኣብ ትግራይ ሕማቕ ስራሕ እዩ ዝበለ እስላማይ የለን። የለን። ኣነ ዝሰማዕክዎ የለን። ተልዩ ምፅ ኢለ ኢለኩም እየ ቅድሚ ሕጂ። ብጀካ በዓል ወዲ ሓጂ ገለ ገዲፍካ፣ ወዲ ሓጂ ከም ድላዩ እሱ ከማናይ ሓንሳእ ይጻረፍ፣ ሓንሳእ ይድግፍ ገለ፣ ናይ ወዲ ሓጂ ዝሕሰብ ኣይኮነን። ግን 100 ግዜ ካብቶም ካልኦት ክዛረቡ ዝግብኦም ኣብቲ ኣቕዋም ዝወሰዱ ድማ ናቱ ይሓይሽ። ናቱ ይሓይሽ። ስለዚ ብጣዕሚ መሕፈርቲ ኢኹም ክብል ደልየ። ስለዚ ኣብዚ መልእኽተይ እዚኣ ሸር በሉለይ፣ ኣብጽሑለይ፣ ንዕኡ እውን ኣብጽሑሉ። ምኽንያቱ መልሲ ነዚ እንተሃልይዎ እውን ጽቡቕ። ኣነ እኳ ንኽሰምዖ ኢለ ኣይኮንኩን። ምኽንያቱ ወላ እዚ ሕጂ ዘስማዕኹም ድምፁ ከማነይ ግዴታ ክትሰምዕዎ ኢለ እምበረይ፣ ኢሪቴት እዩ ዝገብረኒ። በቃ ክሰምዖ ደስ ኣይብለንን። ኣነ ከምዚኦም ዓይነታት ሰብ እንድሕር ሓንሳብ ኣልጊስካዮም፣ ወላ ድምፆም ክሰማዕ ኣይደሊ፣ ወላ ገጾም ክሪኦም ኣይደሊ። ኣነ ከምኡ ዓይነት ሰብ እየ። ስለዚ እዚአ ክብል ደልየ፣ ኣጆኹም ክንዕወት ኢና። ህዝቢ ትግራይ ክዕወት እዩ። ዱዓ ግበሩ። ኣብዚ 10 መዓልቲ ዓሸረ ኣልኣዋኽር ከዓ ኸይረኛታት መዓልቲ፣ ለይለቱል ቀድሪ ዘለዎ ከዓ ብሓይሊ ረቢ ህዝብና እቲ ዝግብኦ ሓገዝን ክረክብ፣ ንሰላም ንክረክብ፣ እቲ ዝቕተል ዘሎ ስጋብ ሕጂ ሰብ ይቕተል ኣሎ፣ ትፈልጡ ኢኹም፣ ኣይዓረፈን። ንሕና እውን ድቃስ የብልናን። ኣብ ሓደ ኩነታት ጽቡቕ ስጋብ ዝንበጽሕ ድቃስ ስለ ዘይብልና ኢና ለይትን ቀትርን ይሕመና ስለ ዘሎ ማለት እዩ። እዚ ከዓ ረብል ዓለሚን ከዓ ሓደ ካብቲ ምስ መሳኪን እምበኣር ረሱል ሰለላሁ ዐለይሂ ወሰለም ዝበለ፣ "اللهم احشرني مع المساكين" ኢሉ። ምስ መሳኪን፣ ምስ ተበደሉ፣ ምስ ተዘለሙ፣ ምስ ምስኪን ደኣ ክኸውን ዘለዎ እምበር ሰብ ምስ በዳላይን ምስ ጣኦትን ምስ ፍርዖን ክኸውን ኣይግባእን። ኣብይ ኣሕመድ ፍርዖን እዩ። ንስኻ ምስ ፍርዖን ደጊፍካ፣ ካልኦት ብዙሓት እውን ምስ ፍርዖን ደጊፎም ብዙሕ ነገር ትብሉ ማለት እዩ። ሼም ኦን ዩ ክብለካ ደልየ፣ ክብለኩም ደልየ። ባንዳታት ናይ ትግራይ መሕፈርቲ ኢኹም። ግን መዓልትኹም ድማ ክህልወኩም እዩ። ከምኣ ኢሉ ዝነብር ነገር የለን። ድሮ እኳ ርኢናዮ ኣብ 6 ወርሒ ከማንሲ፣ ኣልሓምዱሊላህ ረብል ዓለሚን፣ እቲ ሓቂ እንዳወፀ ይኸይድ ኣሎ፣ ይረኣይ ኣሎ። እቲ ጅግንነት ናይቶም ኣሕዋትና ከዓ፣ ናይቶም ሕወሓት ትብሎም ዘለኻ ድማ ክሕብነካ እዩ ዝግባእ። ምኽንያቱ ኣይንንብርከኽን ዝብል ህዝቢ እዩ፣ ኣይንንብርከኽን ዝብል ውድብ እዩ። 17 ዓመት ተቓሊሶም ንኢትዮጵያን ንኤርትራን ነጻነት ዘምፁ ህዝቢ እዮም። እዚ ኣይግብኦምን ነይሩ። ስለዚ ስኻ ንህዝቢ ትግራይ ከማን ነጻነት መጺእዎ፣ በቃ መቐለ ነጻነት ኮይና፣ መቐለ እንታይ ከም ዝገብሩ ዘለዉ ሕጂ ኸድካ ርአ። ስለዚ ከምዚ ክብል ይደሊ፣ ኩሉ ግዜ ኣብ ኩሉ ዓዲ ኣሎ እዩ፣ ኣብ ኩሉ ዓለም ኣሎ እዩ። ባንዳታት፣ ኸዳዕቲ፣ ኸወና፣ ኸወና እዮም ዝበሃሉ እዚኣቶም። ወላ ምስቲ ጸላኢ ኮይኖም እዮም ብዙሕ ኢንፎርሜሽን ዝሕልፉ። እዚኣቶም ኻይኒን እዮም ዝበሃሉ፣ ከዳዓት እዮም ዝበሃሉ። እዚኣቶም ከዳዓት እዮም። ምኽንያቱ እዚኦም ንህዝቦምን ንሃገሮምን ኣሕሊፎም ዝሃቡ ንማንም ኣይጠቕሙን እዮም። ንማንም ኣይጠቕሙን እዮም። ጥራይ ዓፍወን፣ ንረብሖኦም፣ ንጠቕሞም፣ ንኸብዶም፣ ንመስላሓቶም ድማ ኣይረብሑን እዮም። ወላሂ ዘይረብሑ፣ ፈጺሞም ኣይረብሑን እዮም። ዕድሚኦም ሙሉእ ኣይረብሑን እዮም። ኣብ ረብሓ ኣይትርእይዎምን ኢኹም። ከምኡ ይመስል እምበሪ ኣይረብሑን እዮም። ብሕልፊ እዚኣቶም እኳ እንታይ ትምህርቲ እንታይ ተኣሽሙ ኣለዎም? እንኳን እንደዚሲ ካልኦት ቶም ደካትራ ዝበሃሉ ከምዚ ዶክተር ኣረጋዊ ድዩ ዶክተር መን እዩ ዝበሃል ሕማቕ ኣብዚ ኤውሮጳ ነይሩ ከይዱ ተመሊሱ ሲ ቁም ነገር ከይሰርሕ ሕጂ ምስ ኣብይ ኣሕመድ ኮይኑ ሲ ህዝቢ ትግራይ እንዳተጸነተስ ወፂኡ ኢንተርቪው ከም ዝረኣኹሞ ወራዳ፣ ብጣዕሚ ሕማቕ፣ ውርደተኛ ዝኾነ ሰብኣይ። ዶክተር ኣለዎ ይበሃል። እንታይ ዶክትርንኡ? እዚ ድንቁርና እዩ እምበር ዶክትርና የብሉን። ድንቁርና እዩ ዘለዎ። ምኽንያቱ ርኢኹሞም ኢኹም እምበኣር፣ ህዝቢ ትግራይ ቆልዓ፣ ሰበይቲ፣ ኩሉ ብጣዕሚ ብልሓት ዘለዎ ህዝቢ እዩ። ንመንነቱ ከዓ ዘይደራደር ህዝቢ እዩ። ስለዚ ከምኡ ክብለኩም ይደሊ። ጽቡቕ ኢፍጣር ይግበረልኩም። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.